ኣብ ደቡብ ምብራቕ ኤውሮጳ እትርከብ ሃገር እያ። 19 ሚልዮን ህዝቢ ድማ ኣለዋ። ብዘለዋ ስፍሓት መሬት ኣብ ኤውሮጳ ኣብ መበል 12 ደረጃ እትስራዕ ኮይና፣ ኣብ ምብራቕ ኤውሮጳ ቋንቋ ስላቪክ ብዝዛረባ ሃገራት ዝተኸበበት እንኮ ቋንቋ ላቲን እትዛረብ ሃገር እያ። ሃገረ ሮሜንያ ንሎሚ ክንድህስሳ መሪጽና ዘለና ሃገር እያ። ንርእሰ ከተማ እታ ሃገር ዝኾነት ከተማ ቡካሪስት ብዝግባእ ክንላለያ ኢና። ነቲ ናይ ምድርና ማራኺ መንገዲ ተባሂሉ ዝፍለጥ መንገዲ ትራንስቫግራሽያንን ነቲ መኪና እንዳመራሕካ ዝፈጥረልካ ፍሉይ ስሕበት ክንድህስሶ ኢና። ንምዉታን ሰባት ዝተጻሕፈ ዋዛታት ሓዚሉ ንዝርከብ መቓብር ሜሪ እውን በብሓደ ክንላለዮ ኢና። ንጓሶት እዛ ሃገር እውን ክንድህስሶም ኢና። ዋጋ መነባብሮ፣ መግብታትን ሬስቶራንታት፣ ከምኡ እውን ትምህርቲ ስኮላርሺፕ፣ ደረጃ ጽላት ጥዕና እታ ሃገር እውን ክንፍትሾም ኢና። ንጎደናታታ ብእግርን ድሮንን እንዳዞርና ንብሙሉኣ ሃገረ ሮሜንያ ክንድህስሳ ተዳሊና ኣለና። ሰናይ ምክትታል። ዋላ ደኣ ንፈረንሳዊት ከተማ ፓሪስ ትመስል ትኹን ንእሽተይ ፓሪስ እምበር ፓሪስ ኣይኮነትን። ናይ ምብራቓዊ ክፋል ኤውሮጳ ፓሪስ ዝብልዋ እውን ኣለዉ። ኣብ ምብራቕ ኤውሮጳ እታ ዝዓበየት ከተማ እያ። ርእሰ ከተማ ሮሜንያ ቡካሬስት። ኣስታት 2 ሚልዮን ዝበጽሕ ነባሪ ዘለዋ ከተማ እያ። ነቲ ምስ ፓሪስ ዘመሳስላ ክፋላታ ንምርኣይ ናብ ካሌ ቪክቶረ ወይ ናብ ጎደና ዓወት ክትመጽእ ኣለካ። ብጥንታዊ ቅዲ ኣተሃናንጻ ዝተሃንጹ ህንጻታታ፣ ብሊቃውንቲ ዝተሃንደሱ ጎደናታታ፣ እቲ መሸጣ ፒሳ፣ ጀላተን ኣይስክሬምን ዘጠቓልል ካፊተርያታታ ንከተማ ፓሪስ ዘምስልዋ እዮም። ቡካሬስት ህንጻታታ ናብ ብርዒ ተቐይሮም ምስ ኮብልስቶን፣ ጥንታዊ ኣእማንን ዘመናዊ ኣሉሚንዮምን ተዛሚዶም ታሪኽ ዝሰኣሉላ ከተማ እያ። ዓሸራታታ ሮማን፣ ኦቶማን፣ ኮሚኒዝምን ካፒታሊዝምን እውን ጎሊሑ ዝረኣያ ከተማ እያ። ዎክ ክትገብር ናብ ጎደና ኣብ እትወጻሉ ግዜ ኣብ ውሽጢ 15 ደቓይቕ ጥራይ ልዕሊ 600 ዓመታት ዘቑጸረ ቦታታት ክትበጽሕ ትኽእል። 20 ዓመታት ዘየቑጸረ ዘመናዊ ህንጻ 600 ዓመታት ብዘቑጸረ ናይ ኮብልስቶን ጽርግያ ተኸቢቡ ምስ እትርእዮ ናብ ከተማ ቡካሬስት ከም ዝኣተኻ ልክዓዊ መረጋገጺ እዩ። እዚ ናይ ዘመን ዓሸራ ግን ናይ ታሪኽ ምትሕውዋስ ካብ ምፍጣር ንላዕሊ ቡካሬስት ሰፊሕ ታሪኽ ዘለዋ ከተማ ምዃና ዘረጋግጽ ኣብ መብዛሕትአን ኤውሮጳውያን ከተማታት ዘይርከብ ጽባቐኣ እዩ። እዚ እንዕዘቦ ዘለና ህንጻ መንበሪ ፓርላማ ሮሜንያ እዩ። ካብቶም ኣብ ዓለምና ዝርከቡ ብየእዳው ደቂ ሰባት ዝተሰርሑ ህንጻታት ብኽብደቱ ዝወዳደሮ የለን። 4 ቢልዮን ኪሎ ግራም ወይ ድማ 4 ሚልዮን ቶን ድማ ይምዘን። እዚ ድማ ናይ ዓለምና ዝኸበደ ህንጻ ዝብል መዓርግ ከም ዝረክብ እዩ ገይርዎ። ብስፍሓቱ እውን ንናይ ኣሜሪካ ህንጻ ፔንታጎን ስዒቡ ኣብ ምምሕዳራት መንግስቲ ካብ ዝውዕሉ ህንጻታት ዓለምና ኣብ ካልኣይ ደረጃ ዝስራዕ እዩ። ጠቕላላ ስፍሓቱ 365,000 ትርብዒት ሜተር ኮይኑ፣ 1,100 ክፍልታት ድማ ኣለዎ። ፓርላማ ካብ ምዃን ሓሊፉ እውን ዓለም ለኻውያንን ሃገራውያንን ኣኼባታት ዘአንግደሉ ብርክት ዝበሉ ኣዳራሻትን ሙዝየማትን ኣለዎ። ይኹን እምበር 7 ሚእታዊት ካብ ክፍልታት እዚ ህንጻ ክሳብ ሎሚ ኣብ ኣገልግሎት ዘይወዓለ እዩ። እዚ ኣብ ከተማ ቡካሬስት ዝርከብ ሓደ ካብ ዓሸራታት ኮሚኒዝም ዝኾነ ህንጻ ኣብ ቡካሬስት ካብ ዝርከቡ መስሕብ በጻሕቲ ዝኾኑ ህንጻታት ብቐዳምነት ክጥቀስ ዝከኣል እዩ። ነበርቲ ናይቲ ከባቢ ግን ኣብ ጉዳይ እዚ ዓቢ ህንጻ ዝተኸፋፈለ ስምዒት እዩ ዘለዎም። ምኽንያቱ ድማ ቅድሚ 30 ዓመታት ነዚ ህንጻ እዚ ንምህናጽ ኣብቲ ከባቢ ዝነበራ ብኣሽሓት ዝቑጸራ ገዛውቲ ከም ዝፈርሳ ስለ ዝተገብረ እዩ። 40,000 ዝኾኑ ነበርቲ ናይቲ ከባቢ እውን ከም ዝፈናቐሉ እዩ ተገይሩ። እቲ እዋን እዋን ኮሚኒዝምን ነዊሕ ግዜ ኣቑጺሩ ዘሎን ዋላ ደኣ ይኹን እምበር ነበርቲ ናይቲ ከባቢ ግን ቁጥዐኦም ክሳብ ሎሚ ዝሃድኣሎም ኣይመስልን እዩ። መስርሕ ህንጸቱ ጥራይ 13 ዓመታት ዘቑጸረ ህንጻ እዩ። ካብ 1984 ክሳብ 1997 ዓመተ ምህረት ኣብ ዝነበራ 13 ዓመታት ድማ እዩ ተሃኒጹ። ማዕረ ማዕረ ክብደቱን ስፍሓቱን ቁጽሪ ናይቶም ኣብ ምህናጹን ዲዛይን ኣብ ምውጻእን ዝተሳተፉ ሰራሕተኛታት እውን ኣዝዩ ዘገርም እዩ። ንዲዛይን ናይዚ ህንጻ ዝሰርሑ 700 ኣርክቴክተራት ኮይኖም፣ ኣብ ምህናጹ ድማ 100,000 ሰራሕተኛታት ተሳቲፎም። እዚ ህንጻ ብቕልጡፍ ምእንቲ ክዛዘም ኣብ ዝግበር ዝነበረ ጉያ ጉያ መሰል ሰራሕተኛታት ከም ዝተጋህሰ ድማ እዩ ዝንገር። ኣብ ፊት እዚ ፓርላማ ድማ ፒያዛ ኦነሪ ወይ ድማ ኣደባባይ ሕብረት ዝበሃል ኣደባባይ ኣሎ። ሮሜንያ ኮሚኒስታዊት ሃገር ዝነበረት ብምዃና፣ ሕብረት፣ ሓድነት፣ ሰውራ ዝብሉ መጸውዒታት ኣብታ ሃገር ልሙዳት እዮም። ኣብ ግዜ ምሸት መንጫዕጫዕታታት እታ ከተማ ስለ ዝኽፈቱ፣ ነቲ ኣደባባይ ፍሉይ ትርኢት የልብስዎ። ኦልድ ሲቲ ኣብ ከተማ ቡካሬስት እትርከብ ጥንታዊት ሰፈር እያ። ጻዕቂ ምንቅስቓስ ህዝቢ ዘለዋ፣ ብዙሓት በጻሕቲ ዝረኣይዋ፣ ኣብ ጎደና ብዝሽየጡ ሻህን ኮብልስቶንን እትፍለጥ፣ ንኽትዛወረላን ክትዘናግዓላን እንተዘይኮይኑ ንኽትነብረላ ዘይተመራጺት ሰፈር እያ። እቲ ኣብ 1989 ዓመተ ምህረት ኣብ ሃገረ ሮሜንያ ተኻይዱ ምምሕዳር ኮሚኒዝም ከም ዘብቅዕ ዝገበረ ሰውራ ኸኣ ኣብዚ ቦታ ሓወልቲ ተሰሪሕሉ ይርከብ። እዚ እንዕዘቦ ዘለና ሓወልቲ ናይ ሙስጠፋ ከማል ኣታቱርክ ሓወልቲ እዩ። ናይ ኣቦ ዘመናዊት ቱርኪ። ነቲ ኣብ መንጎ ቱርክን ሮሜንያን ዘሎ ምሕዝነት ዘንጸባርቕ ኣብ ማእከል ከተማ ቡካሬስት ዝተሃንጸ ሓወልቲ ድማ እዩ። ካብ ከተማ ቡካሬስት ከይወጻእካ ናብ ግሩም ትርኢት ዘለዎ ተፈጥሮኣዊ ቦታ ክትከይድ ምስ እትደሊ ናብ ፓርክ ሚካኤል ቀዳማይ ወይ ብናይ ቀደም ስሙ ናብ ፓርክ ሄራስትራ ከምኡውን ናብቲ ታሪኻዊ ቺስሚጂዩ ጋርደን ክትከይድ ይምከር። ኣብዘን ፓርክታት ብእግርኻ ዎክ እንዳገበርካ ክትዘናጋዕ፣ ድኽም ምስ በለካ ድማ የዕርፍ ኣቢልካ ብተፈጥሮኣዊ ጽባቐ ናይቲ ቦታ ክትድነቕ፣ ካብኡ ተተረፈ ድማ ብጃልባ እንዳተጓዓዝካ ናይ ከተማ ቡካሬስት ጻንሖትካ ከተመቅር ትኽእል። ዶሮባንቲን ፕሪማቬሪን ዘመናውያንን ኣጋየጽትን ሰፈራታት ከተማ ቡካሬስት እየን። ኤምባሲታት፣ መንበሪ ኣባይቲ ዲፕሎማትን ሰበስልጣናትን፣ ጥንታውያን ቪላታትን ዘመናውያን ካፈታትን ዝርከበን ከባቢታት ድማ እየን። ብፍላይ ድማ ፕሪማቬሪ ቀደም ናይ ሰበስልጣናት ኮሚኒዝም መንበሪት ዝነበረት ሰፈር እያ። ሎሚ ድማ እቶም ሰብ ግዜ ሃብታማት ካፒታሊስት ይነብሩ ኣለዉ። ጽሩይን ለምለምን ቦታ ምስ ልዑል ጸጥታ ዝረኣያ፣ ካብ ክብሪ ዋጋ መንበሪ ኣባይቲ ወጻኢ ፍጹም ኣበር ዘይብላ፣ ሃብታም ምስ እትኸውን ንኽትነብረላ ምችእቲ ሰፈር ድማ እያ። ኮትሮቾኒ ድማ ጽምዋ ዝዓሰላ ብዕሙር ኣግራብ ዝተሸፈነት፣ ንፕሬዚደንት እታ ሃገር ሓዊስካ ምሁራትን ሓለፍትን ዝነብሩላ ሰፈር እያ። ሾፒንግ ክትገብር ምስ እትደሊ ድማ ናብቲ ኣብ ምዕራባዊ ክፋል እታ ከተማ ዝርከብ ዝዓበየ ሞል እታ ከተማ ዝኾነ AFI ኮትሮቾኒ ክትከይድ ትኽእል። ልዕሊ 350 ዓለም ለኻውያንን ሃገራውያንን ድኳናት ዘለዎ ሞል እዩ። ባናሳ ሾፒንግ ሲቲ እውን ኣብ ሰሜናዊ ክፋል ቡካሬስት ዝርከብ ካልእ ዓቢ ሞል እዛ ከተማ እዩ። ባናሳ ግን ንሾፒንግ ጥራይ ዘይኮነ፣ ፊልም ንኽትርኢ፣ ኣብ ካፌታትን ሬስቶራንታትን ምስ ኣዝማድን ፈተውትን ንኽትዘናጋዕን ተመራጺ ዝበሃል ቦታ እዩ። ፓርክ ሌክ ሞል እውን ሓደ ካብቶም ኣብ ከተማ ቡካሬስት ዝርከቡ ዓበይቲ ሞላት እዩ። ባህላዊ ምግብታት ሮሜንያ ከተስተማቕሩ ምስ እትደልዩ ከኣ፣ ኣብ ግዜ ቁርሲ ነቲ ኣብ ዝኾነ ቦታ ክርከብ ዝከኣል ኮፕሪጅ ዝበሃል ምግቢ ፈትንዎ። ኣብ ግዜ ምሳሕ ግን ናብ ሓደ ብፍጹም ክሓልፈኩም ዘይብሉ ቤት መግቢ ክወስደኩም። ካሩኩ ቢሬዩ ዝበሃል 1879 ዓመተ ምህረት ዝተመስረተ ቤት መግቢ እዩ። እንተደለኻ ኣብ ኣፍ ደገ እቲ ህንጻ ኣብ ዝርከብ መጽለሊ ብምዃን ወይ ድማ ናብ ውሽጢ እቲ ህንጻ ብምእታው ደስ ዝበለካ ባህላዊ ምግቢ እታ ሃገር ብምእዛዝ ክትምገብ ትኽእል። ካልእ ናይ ኣስታት 200 ዓመታት ታሪኽ ዘለዎ ቤት መግቢ እውን ኣሎ። ሃኑል ማኑክ እዩ ዝበሃል። ብ1808 ዓመተ ምህረት ማኑክ በይ ብዝበሃሉ ነጋዶ ዝተመስረተ ናይ 217 ዓመታት ታሪኽ ዘለዎ ሬስቶራንት እዩ። ወላ ደኣ ቤት መግቢ ይኹን እምበር፣ ኣብ ታሪኽ እታ ሃገር ብዘለዎ ልዑል ተራ ግን ማእከል ዲፕሎማሲ ክበሃል እውን ዝገብሮ እዩ። ብ1812 ዓመተ ምህረት ኣብ መንጎ ሩስያን ኦቶማንን ዝተፈረመ ብስምምዕ ቡካሬስት ዝፍለጥ ስምምዕ ኣብዚ ቤት መግቢ እዚዩ ተፈሪሙ። ናብቲ ቤት መግቢ ምስ እትኣቱ ድማ ኣስታት 200 ዓመታት ንድሕሪት ዝተመለስካ ክሳብ ዝመስለካ ቅዲ ኣተሃናንጻ ባልካንን ኦቶማንን ክትርኢ ትኽእል። ቡካሬስት ናብራ ሕሱር ዝኾነላ ከተማ እያ። ብፍላይ ድማ ምስተን ኣብ ምዕራብ ኤውሮጳ ዝርከባ ከተማታት ኣነጻጺርካ ምስግንቲ ከተማ እያ። 1000 ዶላር ድማ ብዝግባእ ንወርሒ ከተንብረካ ትኽእል። ካብ ማእከል ከተማ ውፅእ ኢልካ ገዛ ምስ እትካረ ከኣ ወጻኢታትካ ብዕጽፊ ክቕንስ ይኽእል። ከተማ ቡካሬስት ስሩዕ ኣገልግሎት ባቡር፣ ኣገልግሎታት ሜትሮን ታክስን ዘለዋ ከተማ እያ። መብዛሕትኦም መስሕብ በጻሕቲ ዝኾኑ ስፍራታት ከኣ ካብ ማእከል ከተማ ኣብ ቀረባ ርሕቀት ዝርከቡ እዮም። ናይ ነዊሕ ርሕቀት ጉዕዞ ከተካይድ ምስ እትደሊ ድማ ናይ ትሕቲ ምድሪ ኣገልግሎት መጓዓዝያ ባቡር እዛ ከተማ ክትጥቀም ትኽእል። ናብ ከተማ ቡካሬስት እትኣትወሎምን እትወጻሎምን መንገድታት ምስ እንርኢ፣ መዕርፎ ነፈርቲ ከተማ ቡካሬስት ሄንሪ ኮዋንዳ እዩ ዝበሃል። ካብ ከተማ ቡካሬስት ንሸነኽ ሰሜን 18 ኪሎ ሜተር ርሒቑ ዝርከብ መዕርፎ ነፈርቲ እዩ። ካብቲ መዕርፎ ነፈርቲ ናብ ከተማ ንምእታው ከኣ ባቡር፣ ባስ ወይ ድማ ታክሲ ክትጥቀም ትኽእል። መደበር ባቡር እታ ከተማ ድማ ካብ ተርሚናል መዓርፎ ነፈርቲ ውፅእ ምስ በልካ ዝርከብ እዩ። እተን ኣብ ናይ 40 ደቂቕ ፍልልይ ግዜ ዝመጻ ባቡራት ከኣ 25 ደቂቕ ኣብ ዘይመልእ ግዜ ናብ ደስ ዝበለካ ቦታ ከብጽሓኻ ይኽእላ። ብሕሱር ዋጋ ዝርከባን 24 ሰዓታት ዝሰርሓን ምዃነን ድማ ብኣወንታ ክጥቀሳ ዝገብረን እዩ። ኣገልግሎት መጓዓዝያ ባስ ምስ እትመርጽ እውን እትሕተቶ መጠን ገንዘብ ካብቲ ናይ ባቡር ዝውሕድ እዩ። ይኹን እምበር ጻዕቂ ትራፊክ ስለ ዘሎ ናብ ማእከል ከተማ ንምብጻሕ ክሳብ 45 ደቓይቕ ክወስደልካ ይኽእል። ታክሲ ምስ እትጥቀም ድማ ምስ ዋጋ ትኬት ባቡርን ባስን ብምንጽጻር ልዑል መጠን ገንዘብ ትሕተት። ኣብ ምድርና ካብ ዘለዉ ማረኽቲ መንገድታት ሓደ ምዃኑ እዩ ዝእመነሉ። 90 ኪሎ ሜትር ንውሓት ዘለዎ መስመር ትራንስቫግራሽያን። ገለገለ ሰባት ትራንስቫግራሽያን ቀንዲ ጎደና፣ ገለ ካልኦት ድማ DN 7 እዮም ዝብልዎ። ብ1974 ዓመተ ምህረት ዝተሃንጸ መንገዲ እዩ። ኣብ ጎቦታት ካርፔንቲያር ደቡባዊ ጫፋት እታ ሃገር እዩ ዝርከብ። እቲ መንገዲ ንጽባቐ ናይቲ ከባቢ ጥራይ ዘይኮነ፣ ንምህንድስናዊ ጥበብ ኢንጂነራት ሮሜንያ ዝምስክር እውን እዩ። ኣብ ሓደ ናይ 2004 ኪሎ ሜትር ብራኸ ዘለዎ ኣጸጋሚ ቅርጺ መሬት ዝተሃንጸ፣ ንጎቦታት፣ ኣጻድፍ፣ ቁልቁለትን ጫካታትን ቆራሪጹ ዝሓልፍ፣ ኣብ ግዜ ዝሑል ኲናት ዓለም ኣብ ወተሃደራዊ ኣገልግሎት ንኽውዕል ተባሂሉ ዝተሰርሐ፣ 6000 ሰራሕተኛታት ዝተሳተፍዎ፣ ንኽዛዘም 4 ዓመታት ዝወሰደ፣ ብገንዘብን ረሃጽን ዋጋ ዝተኸፍለሉ መንገዲ እዩ። ኩርባታት እንዳደየብካ፣ ድልድላት እንዳሰገርካ፣ ብትሕቲ በዓትታት እንዳሓለፍካ ኣብ መንገዲ ትራንስቫግራሽያን መኪና ምዝዋር ካብ ናይ ጉዕዞ ድኻም ንላዕሊ ናይ መንፈስ ዕረፍቲ ዘለዎ ከም መዘናግዒ ዝቑጸር ጉዕዞ እዩ። ኣብቲ ልሙዕ ኣግራብ ዘለዎ ጽርግያ መኪና ምዝዋር ንእግረ መንገድኻ ኣብ እትረኽቦም ቀላያት፣ መንጫዕጫዕታታትን ቤተ መንግስትን ደው እንዳበልካ ንመዘከርታ ዝኸውን ስእሊ ከተትርፍ ምስ እትደሊ፣ ካብ መፋርቕ ሰነ ክሳብ ጥቅምቲ ኣብ ዘሎ ግዜ ክትመጽእ ይምከር። ብፍላይ ድማ ኣብቲ ኣብ መንጎ መንገዲ እትረኽቦ ዲጋ ቢድራሩን ነቲ ዲጋ ተኸቲሉ ተሰሪሑ ኣብ ዘሎ ቀላይን መኪናኻ ደው ኣቢልካ ንመዘከርታ ዝኸውን ስእሊ ምስኣል ኣይትረስዕ። ተፈጥሮኣዊ ጽባቐ ናይቲ ጎቦ ምስቲ ሰብ ዝሰርሖ ዲጋ ተደሚሩ ጽቡቕ ትርኢት ክላበስ ገይሩ ዘሎ ቦታ እዩ። ናብዚ ቦታ ኣብ እትመጻሉ ግዜ ግን ካብቶም ኣብቲ ከባቢ ዝንቀሳቐሱ ከም ድቢ ዝኣመሰሉ ኣራዊት መሮር ልዑል ጥንቃቐ ክትገብር ይግባእ። ዘሜሪ ሰሜትሪ እዮም ዝብልዎ። ኣብ ሰሜናዊ ክፋል ሮሜንያ ኣብ ከተማ ሳፋንታ ዝርከብ ልዑል ቁጽሪ በጻሕቲ ዘለዎ መቓብር እዩ። መቓብር ደኣ እንታይ ዝብጻሕ ኣለዎ ዶ በልኩም? እዚ ቦታ ካብቶም እንፈልጦም ናይ መቓብር ቦታታት ዝተፈለየ እዩ። ካብ ሓዘንን ብኽያትን ንላዕሊ ናብ ዋዛን ሰሓቕን ዝቐርብ መቓብር ድማ እዩ። ሙት ኣይክሰስን እዩ ዝብል ኣበሃህላ ሃገርና ኣብዚ ቦታ ፍጹም ኣይሰርሕን እዩ። ኣብዚ ቦታ መዋቲ ይውቀስን ንሱ ንኻልኦት ይወቅስን። መዋቲ ብህይወት ኣብ ዝነበረሉ ግዜ እንታይ ዓይነት ሰብ ከም ዝነበረ ቃል ብቓል ዝጸሓፈሉ ቦታ ድማ እዩ። ምእንቲ ብሩህ ክኾነልኩም ገለ ጽሑፋት ከነንብበልኩም። እዚ ቀጺሉ ዝስዕብ ንባብ ካብቲ ኣብ ሜሪ ሰሜትሪ ዝርከብ ናይ መቓብር ጽሑፍ ዝተወስደ እዩ። ሓደ ሰይተቦኡ ዝሞተቶ ሰብ ዝጸሓፎ ጽሑፍ ድማ እዩ። ከምዚ ይብል፣ ኣብ ትሕቲ እዚ ትርእይዎ ዘለኹም ዓቢ መስቀል ሰይተቦይ ደቂሳ ኣላ። ንተወሰኽቲ ሰለስተ መዓልታት ብህይወት ጸኒሓ እንተትነብር ግን ኣነ ኣብ ትሕቲ እዚ መስቀል ምደቀስኩ ነይረ። በዚ ከባቢ እትሓልፉ ሰባት በጃኹም ንሰይተቦይ ከይተተስኡለይ፣ ምኽንያቱ እንተተሲኣ ነቲ ዘይዓርፍ ጭቕጭቓ ክትጅምሮ እያ። ፍትውቲ ሰይተቦይ፣ ኣብዚ ተጸናሕኪ ዝሕሸኪ። ይብል እቲ ጽሑፍ። ካልእ ኣብ ትሕቲ መቓብር ሓንቲ ናይ ወረ ወልፊ ዝነበራ ሰበይቲ ዝተጻሕፈ ጽሑፍ ከኣ ከምዚ ይብል። ኣብ ትሕቲ እዚ መቓብር ማርያ ተቐቢራ ኣላ። እታ ንነፍሲ ወከፍ ምስጢራት ገዛውትና ትፈልጥ ማርያ፣ ብህይወት ኣብ ዝነበረትሉ ግዜ ካብ ምውራይ የዕሪፋ ኣይትፈልጥን እያ ነይራ። ሕጂ ግን ኣብ ትሕቲ እዚ መስቀል ደቂሳ ኣላ። ምናልባት ዕድል ረኺባ እንተትትስእ ነይራ ግን እንታይ ኣሎ ሓድሽ ወረ ብምባል ምሓተተት ነይራ ይብል እቲ ጽሑፍ። እቲ ዘገርም ድማ ነዚ ጽሑፍ ቤተሰብ መዋቲ ባዕሎም ብፍቓዶም ገንዘብ ከፊሎም ዘስፍርዎ ምዃኑ እዩ። ብዛዕባ ሓደ ኣብ ህይወቱ ህዉኽ ዝነበረ ሰብ ዝተጻሕፈት ጽሕፍቲ ምስ እነንብብ ድማ ኣብ ህይወተይ ብምባል እዩ ዝጅምር እቲ ጽሑፍ። መዋቲ ባዕሉ ከም ዝጸሓፎ ተገይሩ ድማ እዩ ተጻሒፉ። ኣብ ህይወተይ ልክዕ ከም ሓንቲ ናይ ቅድድም መኪና ካብ ዓቐን ንላዕሊ እየ ህዉኽ ነይረ። እንሆ ድማ ሓደ ግዜ ምስ ጎቦ ተጋጭየ ኣብዚ ትርእይዎ ዘለኹም መቓብር ፓርክ ገይረ። ነዚ ዘይልሙድ ባህሊ ሓደ ጸራቢ ዕንጨይቲ እዩ ጀሚርዎ። ስታን ሎምፓትራስ እዩ ዝበሃል። ስርሑ ካብ ዕንጨይቲ ብዝተሰርሑ ጣውላታት ናይ መቓብር ሓወልቲ ምስራሕ እዩ ነይሩ። ብባህሊ እቲ ከባቢ ድማ ሰብ ምስ ዝመውት ን3 መዓልታት ዝኣክል ኣይቅበርን እዩ። ዘመድን መቕርብን ተኣኪቦም ን3 መዓልታት ዝኣክል ብዛዕባ ምዉት እንዳዕለሉ ይሰትዩን ይበልዑን። ኣብዘን 3 መዓልታት ድማ መዋቲ ብህይወት ኣብ ዝነበረሉ ግዜ ዝፈጸሞም ነገራት ብዝርዝር እንዳተላዕሉ ይሰሓቐሎምን ይዕለለሎምን። ስለ ዝሞተ ስሙ ብጽቡቕ ጥራይ ይለዓል ማለት ግን ኣይኮነን። ጸራቢ ዕንጸይቲ ፓትርያስ ድማ ነቶም ዝዕለሉ ዕላላት ናብ ግጥሚ ቀይሩ ኣብቲ ዝሰርሖ ሓወልቲ ናይ ምጽሓፎም ሓሳብ መጸሉ። ብ1935 ዓመተ ምህረት ድማ ነታ ቀዳመይቲ ጽሑፉ ኣዳለዋ። ብነበርቲ እቲ ከባቢ ድማ ኣዝያ ተፈትወት። እንሆ ድማ ሎሚ ድሕሪ 90 ዓመታት ኣብ ሃገረ ሮሜንያ ካብ ዝርከቡ ቦታታት ልዑል መጠን በጻሕቲ ዘለዎ ቦታ ክኸውን በቒዑ። ኣብ ሮሜንያ ትምህርቲ ካብ KG ክሳብ ዩኒቨርሲቲ ንዜጋታት እታ ሃገር ብነጻ እዩ ዝወሃብ። ተምሃሮኣ እውን ኣብቲ ኣብ ኤውሮጳ ዝካየድ ናይ ቁጽሪ ውድድር ዓወታት ብምጉንጻፍ ጽቡቕ ስም ከትርፉ ዝኸኣሉ እዮም። ኣብ ዓውድታት ኢንፎርሜሽን ቴክኖሎጂ፣ ምህንድስናን ሕክምናን ዓለምለኻውያን ተምሃሮ ተቐቢላ እተምህር ሃገር እውን እያ። ነቲ ናይ 450 ዓመታት ታሪኽ ዘለዎ ዩኒቨርሲቲ ባቤስ ቦልያ ሓዊስካ፣ ዩኒቨርሲቲ ኦፍ ቡካሬስትን ዩኒቨርሲቲ ኣሌክሳንደር ሎን ኩዣን ድማ ገለ ክጥቀሱ ዝኽእሉ እዮም። ናብ ሮሜንያ ኬድካ ክትመሃር ዝፈቅድ ናይ ስኮላርሺፕ ዕድል ምስ እትረኽቡ፣ ናብዛ ሃገር ምስ መጻእኩም እትረኽብዎ ጥቕምታት ንገለ ወስ ከነብለልኩም። ሮሜንያ ብዘለዋ ብሉጽ ደረጃ ትምህርቲ እትፍለጥ ኣባል ሃገራት ኤውሮጳዊ ሕብረት ብምዃና፣ ኣብዛ ሃገር ተማሂርካ እትረኽቦ ወረቐት ምስክርነት ትምህርቲ ናብ ኩለንተን ኣባላት ሃገራት ናይቲ ሕብረት ተንቀሳቒስካ ክትሰርሕ ዘኽእለካ ዕድል ይኸፍታልካ። ንኽትነብረላ ሕስርቲ፣ ወጺእካ ክትዘናግዓላ ምችእቲ፣ ዜጋታታ ድማ ንኣጋይሽ ብዙሕ ዘይከብዱ ብምዃኖም ገለ ካብ ብልጫታታ እዩ። ብሰንኪ ሕብሪ ቆርበትካ ክወርደካ ዝኽእል ዘይምቹእነት እንተሎ፣ ምናልባት እቲ ሽማግለ ዜጋታታ ኣተኪሮም ዝርእዩኻ እዩ። ሮሜንያ ዘይከም መብዛሕትአን ምዕራብ ኤውሮጳውያን ሃገራት ብዙሕ ጸለምቲ ዘይነብሩላ ሃገር ብምዃና፣ ከምዚ ዓይነት ጸገማት ዳርጋ ልሙድ እዩ። ልክዕ ከምቲ ኣብ ሃገርና ጸዓዱ ክንርኢ እንከለና ኣተኪርና ንርእዮም ማለት ድማ እዩ። ምስ ዜጋታት ንምርድዳእ ቋንቋ እንግሊሽ ክትጥቀሙ ትኽእሉ። ኣብ ምዕራብ ኤውሮጳ ዝዝረቡ ቋንቋታት ላቲን፣ ማለት ድማ ቋንቋ ፈረንሳ፣ ስፓኒሽ፣ ፖርቱጌሽ ወይ ድማ ቋንቋ ጣልያን ትኽእሉ ምስ እትኾኑ ድማ፣ ንቋንቋ እታ ሃገር ንኽትለምድዎ ብዙሕ ኣይከጸግመኩምን እዩ። እቲ ካብ መንግስቲ ዝወሃበኩም ወርሓዊ ክፍሊት ውሑድ ምዃኑ፣ ንኽትነብሩሉ ዝወሃበኩም ክፍሊ እውን ብናይ ኤውሮጳ ስታንዳርድ ብዙሕ ዘዕግብ ብዘይምዃኑ፣ ልዕሊ ኩሉ ኸኣ ካብ ግዜ ኮሚኒዝም ዝወረስዎ ክሳብ ሎሚ ድማ ዘይገደፍዎ ቢሮክራሲ ገለ ካብ ድኹም ጎድንታት እዛ ሃገርን ህዝባን እዩ። ኣብዛ ሃገር ኣገልግሎት ሕክምና ንዜጋታት ብነጻ እዩ ዝወሃብ። ብሉጽነቱን ስሉጥነቱን ግን ከምቲ ዝድለ ኣይኮነን። ኣብ ናይ ውልቂ ክሊኒካት እትረኽቦ ኣገልግሎት ግን ልዑል ደረጃ ብሉጽነት ዘለዎ እዩ። ዶክተራት ሮሜንያ ብሕክምናን ስንን ኮስመቲክስ ሰርጀርን ፍሉጣት ብምዃኖም፣ ነቲ ኣብታ ሃገር ዘሎ ሕስር ዝበለ ዋጋ መሐከሚ ብምምዝማዝ ካብ ምዕራብ ኤውሮጳ ከይተረፈ እዮም ተሓከምቲ ዝመጽዎም። ይኹን እምበር፣ ሮሜንያ ንዶክተራታ ትኸፍሎ መጠን ደሞዝ ኣዝዩ ውሑድ ብምዃኑ፣ ዓመታዊ ልዑል ብዝሒ ዘለዎም ምኩራት ዶክተራታ ናብ ሃገራት ምዕራብ ኤውሮጳ ክስደዱ ይረኣዩ። ሮሜንያ ናይ ጓሶት ሃገር እውን እያ። ጓሶት ኣብዚ ግዜ እዚ ኣብ ኣፍሪቃ ጥራይ ዘይኮነ ኣብ ሃገራት ኤውሮጳ እውን ይርከቡ እዮም። እዚ ግን ኣብ ሮሜንያ ጥራይ ዘይኮነ ኣብ ፈረንሳ፣ ግሪክ፣ ጣልያን፣ ሉክሰምበርግ፣ ስፔን፣ ኣልቤንያ፣ ኣንዶራ፣ ኦስትርያን ክሮኤሽያን ዝርከብ እዩ። ጓሶት ናይዘን ሃገራት ድማ ልሙዕ ሳዕሪ ንምርካብ ዶባት ጎረባብቲ ሃገራት ብምስጋርን ጎቦታት ብምሕኳርን ኣጣሎም ኣባጊዖምን ከብቶምን ክምግቡ ምርኣይ ልሙድ እዩ። ሮሜንያ ድማ ብርክት ዝበሉ ጓሶት ዘለዋ ሃገር እያ። ጓሶት ሃገረ ሮሜንያ ካብ ሃገሮም ተበጊሶም ዶባት ብምስጋር ናብ ብዙሓት ሃገራት ክበጽሑ ይኽእሉ። ስፔን ድማ ጓሶታ ጥሪቶም ከሳግሩሉ ዝፈለየቶ 125,000 ኪሎ ሜተር ዝንውሓቱ መንገድን ካብ 13 ክፍለ ዘመን ጀሚሩ ጥሪት ክበልዕሉ ዝተሓዝአ 420,000 ሄክታር መሬት ኣለዋ። ስፔን ንጓሶታ ኣብ በረኻታትን ጫካታትን ጥራይ ግን ኣይኮነትን መንገዲ ፈልያትሎም። ኣብ ቀንዲ ጎደናታት ርእሰ ከተማኣ ማድሪድ እውን ዘጠቓልል እዩ። ኣብ ሃገራት ስፔን፣ ፈረንሳን ኣንዶራን ክሳብ ሎሚ እዚ ዓይነት ተግባራት ልሙድ እዩ። ንጓሶት ኤውሮጳ ካብቶም ኣብ ኣፍሪቃ ዘለዉ ጓሶት ዝፈልዮም እንተሎ ልሙዕ ሳዕሪ ደልዮም ዶብ ኣብ ዝሰግሩሉ ግዜ ጥሪቶም ዘይዝረፋ ምዃኖም እዩ። ጓሶት ኤውሮጳ ብመንግስቲ ሃገሮም እዩ ሳዕሪ ዘብልዕሉ መሬት ዝሕዝኣሎም። ዶብ ሰጊሮም ምስ ዝኸዱ ድማ መንግስቲ ሃገሮም ዝኾነ ይኹን ዕንቅፋት ከየጋጥሞም ምስ መንግስቲ እታ ሃገር ብምስምማዕ ዲፕሎማስያዊ ስርሓት ይሰርሕ። እዚ ካብ ነዊሕ እዋን ዝጸንሐ ልምዶም ድማ ኣብ ቀረባ ግዜ ብስም ኩለን ሃገራት ኣብ መዝገብ ዩኔስኮ ክሰፍር ክኢሉ እዩ። መደብና ቅድሚ ምዝዛምና ንሃገረ ሮሜንያ ብደረጃ ዓለም ስማ ክለዓል ካብ ዝገበሩ ሰባት ንገለ ክንጠቅስ። ብዛዕባቶም ብ1903 ዓመተ ምህረት ናይ መጀመርታ ነፋሪት ዝሰርሑ የሕዋት ደቂ ራይት ትፈልጡ ትኾኑ ኢኹም። ነዛ ሎሚ ዓለም እትጥቀመላ ዘላ ናይ ጀት ኤሮፕላን ብ1910 ዓመተ ምህረት ዝያዳ ኣማዕቢሉ ክሰርሓ ዝኸኣለ ግን ሮሜንያዊ ሄንሪ ኮዋንዳ እዩ። እቲ ኣቐዲምና ርኢናዮ ዝነበርና ኣብ ርእሰ ከተማኣ ቡካሬስት ዝርከብ ሄንሪ ኮዋንዳ ዓለም ለኻዊ መዓርፎ ነፈርቲ ድማ ንኽብሪ ናይዚ መሃዚ ተባሂሉ ብስሙ ዝጽዋዕ እዩ። ካልእ ፈለግ ዳኑብ እውን ኣሎ። እዚ ካብ ጀርመን ተበጊሱ ን10 ሃገራት ኤውሮጳ ዝቆራርጽ፣ ኣብ ኤውሮጳ ብዕቤቱ ኣብ ካልኣይ ደረጃ ዝስራዕ ፈለግ ናብ ጸሊም ባሕሪ ብምሕዋስ ናብ ደቡብ ምብራቕ ዝገብሮ ነዊሕ ጉዕዞ ቅድሚ ምዛሙ ናይ መወዳእታ ዝረግጻ ሃገር ሮሜንያ እያ። ኣፍቀርቲ ፊልም እንተኾይንኩም ንድራኩላ ትፈልጥዎ ትኾኑ ኢኹም። ድራኩላ ቭላድ ዘ ኢምፔለር ናይ ሆረር ፊልም ገጸ ባህሪ ኮይኑ፣ ዛንታ እቲ ታሪኽ ድማ ካብ ሃገረ ሮሜንያ እዩ ዝብገስ። ምዕራባውያን ብጌጋ ተረዲኦሞ እምበር፣ ቭላድ ኣካል ናይ ሮሜንያ ንዝኾነት ንጉስ ቫሌህያ ዝነበረ ሕግን ስርዓትን ብምኽባር ዝፍለጥ፣ ኣብ ዘመነ ንግስነቱ ሳንዱቕ ሙሉእ ወርቂ ኣብ ጎደና እንተዝግደፍ እውን ማንም ሰብ ክሰርቆ ዘይደፍረሉን ገበነኛታት ጨካን ንሰላማውያን ህዝቢ ድማ ፍትሓዊ ዝነበረ መራሒ እዩ። ቫሌህያ ኣብ ትሕቲ ቁጽጽር ኦቶማን ከይትወድቕ ዝተቓለሰ ንሮሜንያውያን ሓርበኛን ቆራጽን መራሒኦም እኳ እንተነበረ፣ ሓደ ታሪኽ ድራኩላ ካብ ርሑቕ ዝሰምዐ ብራም ስቶከር ዝተባህለ እንግሊዛዊ ደራሲ ግን ነታ ድራኩላ እትብል ቃል ብምውሳድ ከም ሓደ ገጸ ባህሪ ገይሩ ፊልም ሰርሓሉ። ድራኩላ ወዲ ድራጎን ዝብል ትርጉም እዩ ዘለዎ። ሎሚ ግን እቲ ሓቀኛ ታሪኽ ተሳሒቱ ኣብ መላእ ዓለም ከም ቫምፓየር እዩ ዝረአ። ብዙሓት በጻሕቲ ምዕራባውያን ሃገራት እውን እቲ ፊልም ዝተሰርሓሉ ድራኩላ ይነብረሉ ነይሩ እዩ ናብ ዝተባህለ ቤተ መንግስቲ ንምብጻሕ ናብ ሮሜንያ ክመጹ ይረኣዩ። እምበኣርከስ ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ሮሜንያ ዝድህስስ መደብ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።